ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኤርትራውያን ተቐዳደምቲ ሄኖክ ሙሉብርሃን፣ ናሆም ዘርኣይ፣ መትከል የብሎም 7 ለካቲት ኣብ ኦማን ዝካየድ ናይ ሓደ መዓልቲ ውድድር ሙስኳት ክላሲክ ምስ ጋንታታቶም ተሰሊፎም ክወዳደሩ እዮም። ሙስኳት ክላሲክ ኣብዚ 170 ኪሎ ሜትር ንውሓት ሽፍን ትር ዝበለ ዓቐብ ዘለዎ ውድድር ክሰላሰል እዩ። ናሆም ሄኖክን መትከል ድሕሪ እዚ ናይ ሎሚ ክላሲክ ውድድር ካብ ጽባሕ 8 ለካቲት ጀሚሮም ንሓሙሽተ መድረኻት ብተኸታታሊ ዝካየድ ዙር ኦማን 2025 ክሳተፉ እዮም። ካብ ኣርእስታት ሳይክል ከየውጻና ንኤማ ሰሊፍካ ደኣ ግድን እምበር ጋንታ ኣማኑኤል ገብረእግዚኣብሄር ኣብ ቀዳማይ መድረኽ ቮልታ ቫለንሽያ ናይ ጋንታ ናይ ግዜ ውድድር ዝቐልጠፈት ኮይና ተዓዊታ። ንኤርትራዊ ቻምፒዮን ኤርትራ ናይ ውልቅን ናይ ግዜ ውድድርን ዝሓቖፈት ሊድል ትሬክ ን34.3 ኪሎ ሜትር ንውሓት ዝነበሮ ውድድር ኣብ ሰዓት 53.3 ኪሎ ሜትር ኣብ ሰዓት እንዳተወንጨፉ 39.19 ደቂቕ ብምዝዛም እያ ክትዕወተሉ ክኢላ። በዚ ውጽኢት ተሓጊሳ ጋንታ ሊድል ትሬክ ናይ ግዜ ብጫ ማልያን ናይ ጥንቢ ቀጠልያ ማልያን ናይ ኣንበሳ ዓቐብን ብሉጽ መንእሰይ ማልያ ናብ ሕቑፋ የእትያተን ትርከብ። ክርስቲያኖ ሮናልዶ ፈተናታት ዘይዓጀቦ፣ ዘይርብርብ፣ ዘይጸዓድ፣ ጽንዓት ጉዕዞ ዓወት ህይወት ታሪኻዊ ፖርቱጋላዊ ኮኾብ ክርስቲያኖ ሮናልዶ ዶስ ሳንቶስ ኣቪየሮ CR7። ክርስቲያኖ ሮናልዶ ዶስ ሳንቶስ ኣቪየሮ ኣብ 5 ለካቲት 1985 ዓመተ ምህረት ኣብ ፋንሻል ማዴራ ፖርቱጋል ተወሊዱ። ካብ ኣርባዕተ ቆልዑ የሕዋቱ እቲ ዝነኣሰ ኮይኑ ብኣዲኡ ማርያ ዶሎረስ ዶስ ሳንቶስ ኣቪየሮ ዝተባህለት ኣስተኣናጋዲት ኣብ ቤት ምግብን ኣቦኡ ጆሴ ዲንስ ኣቪየሮ ዝተባህለ ኣብ ሞያ ተኽሊ ስራሕ ዝተዋፈሩ ጀርዲነር ከምኡ ድማ ኣብ ትርፊ ግዜኡ ኣብ ክለብ ኣንዶሬንሃ ዝተባህለት ኣብ ስራሕቲ ዕጥቅን ናውትን ስፖርት ምድላው ምልዓልን ኪትማንን ኮይኑ እዩ ዓብዩ። ሮናልዶ ዝብል ማእከላይ ስም ሮናልዶ ካብቲ ኣብ ግዜ እቲ ዝነበረ ኣሜሪካዊ ፕሬዚደንት ዶናልድ ሬገን ስም ዝተበገሰ እዩ። ኣቦኡ ዘድንቖ ፕሬዚደንት ዶናልድ ሬጋን ተወሲዱ ዝተሃቦ እዩ። ሮናልዶ እናዓበየ እንከሎ ስድራ ሮናልዶ ርኡይ ፋይናንሳዊ ጸገማት የጋጥሞም ነይሩ እዩ። መብዛሕትኡ ግዜ ኣዲኡ ነታ ስድራ ቤት ንምድጋፍ ነዊሕ ሰዓታት ትሰርሕ ነበረት። ኣቦኡ ድማ ምስ ምሉእ ኣልኮላዊ መስተ ይቃለስ ነበረ። እዚ ብድሆታት እዚ ድማ ንጽንዓትን ቆራጽነትን ሮናልዶ ዝቐረጸ እዩ። ብዙሕ ግዜ ብዛዕባ ስድርኡ ዝኸፈልዎ መስዋእቲ፣ ብፍላይ ድማ ኣዲኡ ዘይንቕነቕ ደገፍን ጻዕርን ብምሉእ ርእሰ ተኣማንነት ይዛረብ እዩ። ካብ ግዜ ንእስነቱ ሮናልዶ ሓደ ፍሉጥ ዛንታ ምስ ንእስነት ዘጋጥሞ ተመክሮ እዩ። ንሱን ኣዕሩኽቱን ካብቶም ሰራሕተኛታት ተረፍ በርገር ክረኽቡ ብምባል ተስፋ ብምግባር ኣብ ኣፍደገ ሓደ ናይቲ ከባቢ ማክዶናልድስ ዝሽየጠሉ ቤት መግቢ ይጽበዩ ነይሮም እዮም። እቶም ሰራሕተኛታት እቲ ቤት መግቢ ንሮናልዶ የዕሩኽቱን ብቐጻሊ ተረፍ መግቢ ይህብዎም ከም ዝነበሩ ኣብ ውልቃዊ ታሪኽ ህይወቱ ብተደጋጋሚ ገሊጹ ነይሩ እዩ። ድሕሪ ዓመታት ሮናልዶ ነቶም ኣብቲ ጽንኩር እዋን ዝሓገዞ ሰራሕተኛታት ብግልጺ መስጊኑን ዕጽፊ ገይሩ ዕድኡ መሊሱ እዩ። እዚ ድማ ምስጋና ትሕትንኡ፣ ልግስንኡ፣ ጅግንነቱን ዘንጸባርቖ ኣዝዩ ዘሐብን ዓቢ ምልክት እዩ። ሮናልዶ ንኩዕሶ እግሪ ዝነበሮ ፍቕሪ ገና ካብ ቁልዕነቱ ኣዝዩ ባህግን ድሌትን ከም ዝነበሮ ይፍለጥ። ወዲ 8 ዓመት ኣብ ዝነበረሉ እዋን ድሮ ናብታ ኣቦኡ ዝሰርሓላ ዝነበረ ኣማተር ጋንታ ኣንዶሪንሃ ተጸንቢሩ ነበረ። እቲ ዘድንቕ ተውህቦ ነዊሕ ከይጸንሐ ኣቓልቦ ክለባት ውሽጢ ዓዲ ብምስሓብ ኣብ መበል 12 ዓመቱ ናብቲ ፍሉጥ ኣካዳሚ ስፖርቲንግ CP ቅድሚ ምግዓዙ ናብ ናሽናል ክጽንበር ምኽንያት ኮይኑዎ። እዚ ስጉምቲ እዚ ካብ ስድርኡን ደሴት ዓዱን ክወጽእ ኣገደዶ። እዚ ድማ ብቆራጽነትን ውሳኔ ድማ ርኡይ ብድሆ እዩ። ክእለት ሮናልዶ ኣብ ክለብ ስፖርቲንግ CP ብቕልጡፍ ኣማዕቢሉ፣ ኣብኡ ድማ ብቕልጣፌኡ ድሪፕሊንግን ናይ ምምዝጋብ ዓቕሙን ኣዝዩ ማዕበለ። ኣብ 2003 ወዲ 18 ዓመት ምስ ኣኸለ ኣብ ምሕዝነታዊ ጸወታ ዓይኒ ሰልጣኒ ማንቸስተር ዩናይትድ ሰር ኣሌክስ ፈርጉሰን ክስሕብ ከኣለ። ሰር ኣሌክስ ፈርጉሰን ብኩልንትኑ ኣዝዩ ስለ ዝተመሰጠ ንሮናልዶ ብ12.24 ሚልዮን ፓውንድ ናብ ዓባይ ክለብ ማንቸስተር ዩናይትድ ንምፍራም ኣብቲ እዋን ኣብ ኩዕሶ እግሪ እንግሊዝ ዝኸበረ መንእሰይ ኮይኑ ተረቑሐ። ኣብ ክለብ ማንቸስተር ዩናይትድ ሞያ ሮናልዶ ልዑል ደረጃ ክሕዝ ግዜ ወሰደሉን። እታ ጋንታ ንሰለስተ ተኸታተልቲ ግዜ ዋንጫ ፕሪምየር ሊግ 2006፣ 2009 ኣብ 2008 ዋንጫ ቻምፒየንስ ሊግ ኤውሮጳ፣ ኣብ ተመሳሳሊ ዓመት ድማ ዋንጫ ዓለም ክለባት ፊፋ ክትረክብ ሓጊዝዋ። ውልቃዊ ብቕዓቱን ቁመንኡን ድማ ኣብ 2008 ንፈለማ እዋን ንብሉጽ ተጻዋታይ ዓለም ባሎን ዲኦር ኮይኑ ተሸለመ። ሮናልዶ ዝረኸቦ ሽልማት ዓለማዊ ሱፐርስታር ዘለዎ ደረጃ ዘደልደለ እዩ ነይሩ። ኣብ 2009 ሮናልዶ ብ94 ሚልዮን ዩሮ ናብ ስጳኛዊት ክለብ ሪያል ማድሪድ ናይ ሽዑ ግዜ ክብረ ወሰን ዓለም ዝሰበረ መስርሕ ምስግጋር ኣካየደ። ኣብ ክለብ ሪያል ማድሪድ ዘሕለፎ ግዜ ካብ ዘይተለመደ ግዜ ዝሓጽር ኣይነበረን። ሮናልዶ ብርክት ዝበሉ ክብረ ወሰናት ብምስባር ኣብ 438 ጸወታታት 450 ሸቶታት ብምምዝጋብ ኣብ ኩሉ ግዜ ዝበለጸ ኣመዝጋቢ ሸቶታት ክለብ ኮይኑ። ንሪያል ማድሪድ መሪሑ ኣርባዕተ ዋንጫ ቻምፒየንስ ሊግ 2014፣ 2016፣ 2017፣ 2018 ክትዓትር ከኣለ። ተወሳኺ ኣርባዕተ ሽልማት ባሎን ዲኦር 2013፣ 2014፣ 2016፣ 2017 ከልዕል ክኢሉ እዩ። ሮናልዶ ምስ መቀናቕንቱ ኣርጀንቲናዊ ሊዮኔል መሲ ተጻዋታይ ባርሴሎና ነበር ዘካየዶ ብርቱዕ ፍክክርን ውድድርን ኣብ ታሪኽ ኩዕሶ እግሪ ሓደ ዘመን ዝገልጽ ኮይኑ፣ ክልቲኦም ተጻወትቲ ነንሕዶም ኣብ ተራእዩ ዘይፈልጥ ደረጃ እቲ ዓውዲ ስፖርት ይሕንብቦ ነይሮም እዮም። ሮናልዶ ጻዕሩ፣ ተገዳስነቱ፣ ድሌቱ፣ ዲሲፕሊኑ፣ ኣካላዊ ብቕዓትን ኣብ ወሳኒ ህሞታት ናይ ናይ ሸቶ ምምዝጋብ ዓቕሙን ራእዩን ኣብ መላእ ዓለም ደገፍቱን ከም ዝፍተው ገይርዎ እዩ። ኣብ 2018 ሮናልዶ ብ100 ሚልዮን ዩሮ ናብ ኢጣልያዊት ክለብ ጁቬንቱስ ድማ ተሰጋጊሩ። ኣብ ኢጣልያ ሰሪኣ ሓድሽ ብድሆታት ምስባር፣ ክብረ ወሰን ምስባር ቀጺሉ፣ 100 ሸቶታት ዘመዝገበ ዝቐልጠፈ ተጻዋታይ እታ ክለብ ብምዃን ክልተ ዋንጫ ሰሪኣ 2019ን 2020ን ተዓዊቱ። ኣብ 2021 ናብ ማንቸስተር ዩናይትድ ብምምላስ ነባሪ ተውህቦኡን ብቕዓቱን ዝያዳ ኣንጸባሪቑ። ሮናልዶ ምስ ፖርቱጋል ዘካየዶ ኣህጉራዊ ህይወት ማዕረ ማዕሪኡ ዝድነቕ እዩ። ኣብ 2023 ንፈለማ እዋን ኣብ ላዕለዎት ጸወታታት ተጻዋቲ ኮይኑ ኣይጸንሐን። ብሉጽ ኣመዝጋቢ ሸቶ ሃገሩን ዓለምናን ኮይኑ እዩ። ንፖርቱጋል መሪሑ ኣብ ዩሮ 2016 ንፈለማ እዋን ኣብ ዓቢ ውድድር ዓወት ኣመዝጊቡ። ድሕሪኡ ድማ ኣብ 2019 ኣብ ዩሮ ኔሽንስ ሊግ ዓወት ኣመዝጊቡ። ሮናልዶ ብቕዓት ኣመራርሓን ኣብ ዓወታት ሃገራዊት ጋንታ ፖርቱጋል ኣብ ዓለማዊ መድረኽ ዓቢ ግደ ዘበረኸ ብሉጽ ስፖርተኛ እዩ። ኣብ 2023 ሮናልዶ ናብ ስዑዲ ፕሮ ሊግ ምስ ክለብ ኣል ነስር ብምጽንባር ናብ ሓድሽ ምዕራፍ ተበጊሱ። እዚ ስጉምቲ ኣብቲ ዞባ ኩዕሶ እግሪ ኣብ ምድፍናዕ ርኡይ ስጉምቲ ኮይኑ ተራእዩ። ጽልዋ ሮናልዶ ቅጽበታዊ ዓሚቑን እዩ ነይሩ። ኣብ መወዳእታ ዓመተ ስፖርት 2023ን 2024ን ብዘገርም ብቕዓት ወነን 35 ሸቶታትን ብምምዝጋብ ኣብ ስዑዲ ፕሮ ሊግ ኣብ ሓደ ዓመት ስፖርት ዝበዝሐ ሸቶታት ብምምዝጋብ ሓድሽ ክብረ ወሰን ኣመዝጊቡ። እዚ ዓወት እዚ ዋላ እውን ምስ ሓድሽ ሃዋህው ኩዕሶ እግሪ እናተላመደ እንከሎ ኣብ ዝለዓለ ደረጃ ብቕዓት ናይ ምንጽብራቕ ነባሪ ዓቕሙ ዘጉልሕ እዩ ነይሩ። ክርስቲያኖ ሮናልዶ ኣርባዕተ ቆልዑ ዘለዎ ስድራ ቤት ኮይኑ፣ ክርስቲያኖ ጁኒየር፣ ማንታ፣ ኢቫን ማቲኦን ከምኡውን ኣላና ማርቲና ምስ መጻምቱ ጆርጂና ሮድሪገዝ ብሉጽ ፍቕሪ ስድራ ቤት እናሕለፈ ይርከብ። ብዙሕ ግዜ ብዛዕባ ጽልዋ ኣዲኡን ቅርበት ዘለዎም ስድርኡን ኣብ ምቕራጽ ሞይኡ ተዛሪቡ እዩ። ዋላ እኳ ትኹረት እንተሃለዎ፣ ሮናልዶ ናይ ብሕቲ ህይወት ዝሕሉ ኮይኑ፣ ብገበርቲ ሰናይ ጻዕርታት ዝፍለጥ ኮይኑ፣ ንሆስፒታላት፣ ምርምር ከምኡውን ረድኤት ሓደጋ ሓዊሱ ልዑል ወፈያታት ሓገዝን ይገብር እዩ። ሕድሪ ክርስቲያኖ ሮናልዶ ብብዙሕ ክብረ ወሰናት ናእዳን ይግለጽ እዩ። ገለ ንምጥቃስ፣ ኣብ ዓዲ እንግሊዝ፣ ስፔን፣ ኢጣልያ ዋንጫ ሊግ ዝዓተረ ናይ መጀመርያ ተጻዋታይ ኮይኑ፣ ሕጂ ድማ ኣብ ስዑዲ ፕሮ ሊግ ብሉጽ ኣመዝጋቢ ሸቶ ኮይኑ ኣሎ። ኣብ ቻምፒየን ሊግ ኤውሮጳ ዝለዓለ ምዝጋቢ ሸቶ፣ ኣብ 10 ተኸታተልቲ ሃገራዊ ውድድራት ናይ መጀመርያ ሸቶ ዘመዝገበ ተጻዋታይ፣ ከምኡ እውን ብሓደ ኤውሮጳ ተጻዋታይ ዝበዝሐ ኣህጉራዊ ሸቶታት ዘመዝገበ ክብረ ወሰን ይርከብዎም። ሮናልዶ ካብ ንእሽቶ ደሴት ፖርቱጋል ናይ ዓለማዊ ኮኸብነት ዝገበሮ ጉዕዞ፣ ነቲ ዘይተለምደ ተውህቦኡ፣ ዘይሕለል ናይ ስራሕ ስነ ምግባርን ዘይንቕነቕ ቆራጽነቱን ጽንዓቱን ራእዩን ምስክር እዩ። ደገፍቲ ኒውካስል ዩናይትድ ትማሊ ጋንቶም ኒውካስል ኣብ ልዕሊ ኣርሰናል 2-0 ብዝተዓወተሉ ጸወታ፣ እታ ኩዕሶ ጸገም ዘለዋ ከይከውን ኩዕሶ ይቀየረልካ እናበሉ ኣብ ልዕሊ ኣርቴታ ሓጎሶም ክገልጹን ከባጭውሉን ተራእዮም። ከም ዝፍለጥ ቅድሚ ሰሙናት ኒውካስል ኣብ ኤምሬትስ ስታዲየም 2-0 ኣብ ዝተዓወተሉ ቀዳማይ እግሪ ጸወታ ፍርቂ ፍጻሜ ካራባኦ ካፕ ኣሰልጣኒ ሚኬል ኣርቴታ ብዛዕባ ምኽንያት ጠንቂ ስዕረቱ ተሓቲቱ ክምልስ ከሎ፣ እታ ኩዕሶ ጸገም ከም ዝነበራን ከም ዝነኣሰትን ክብል ገሊጹ ነይሩ እዩ። ትማሊ ምሸት ድማ ጋንቶም ኒውካስል እቲ ዓወት ኣብ ዝደገመትሉ እዋን፣ እታ ኩዕሶ ጸገም ከይህልዋ ኩዕሶ ይቀየርካ እናበሉ ደገፍቲ ኒውካስል ከባጭውሉ ተራእዮም። ብድምር ናይ ክልተ እግሪ ጸወታ ኒውካስል 4-0 ብምዕዋት ንኣርሰናል ካብቲ ውድድር ኣሰናቢታታ። ኮፓ ኢታልያ። ትማሊ ኣብ ኮፓ ደ ኢታልያ ክለብ ኤሲ ሚላን ኣብ ልዕሊ ሮማ 3-1 ኣብ ዝተዓወተትሉ ጸወታ ብልቓሕ ካብ ሮማ ኣብ ኤሲ ሚላን ዝርከብ ኣጥቃዓይ ታሚ ኣብርሃም ኣብ ልዕሊ ወናኒት ክለቡ ድማ ክልተ ሸቶታት ኣቑጺሩ። ብተወሳኺ እውን ኣብቲ ጸወታ ሓድሽ ፈራሚ ፖርቱጋላዊ ጆ ፍሊክስ ኣብ ፈላማይ ጸወትኡ ፈላማይ ሸቶ ኣቑጺሩ። ኣርቴታ ምስ ወነንቲ እታ ክለብ ኣብ ባእሲ ኣትዩ። ኣሰልጣኒ ክለብ ኣርሰናል ሚኬል ኣርቴታ ብጉዳይ ዝውውር ምስ ወነንቲ እታ ክለብ ከም ዘይተረዳድአ ይግለጽ። ኣሰልጣኒ ኣርሰናል ሚኬል ኣርቴታ መስኮት ዝውውር ወርሒ ጥሪ ኣጥቃዓይ ከፈርም ዘይምኽኣሉ ብወነንቲ እታ ክለብ ከም ዝተበሳጨወ ዘ ኣትለቲክ ሓቢራ። ጋነርስ ንጋብርኤል ጀሱስን ቡካዮ ሳካን መስበርቲ ድሕሪ ምኽሳራ ብኣሰልጣኒ ሚኬል ኣርቴታ ኣጥቃዓይ ክትረክብ ቃል ከም ዝኣተወላ ይግለጽ። ኣሰልጣኒ ሚኬል ኣርቴታ ንኦሊ ዋትኪንስ 60 ሚልዮን ፓውንድ ክኸፍል ሓቲቱ እኳ እንተነበረ፣ ሰበ ስልጣን እታ ክለብ ግን ልዕሊ 40 ሚልዮን ፓውንድ ከውጽኡ ድሌት ከም ዘይብሎም ይግለጽ። ስጳኛዊ ኣሰልጣኒ ሚኬል ኣርቴታ ብገለ ውሽጢ እታ ክለብ ዝተጠለመ ኮይኑ ከም ዝተሰምዖ ይግለጽ። ስጳኛዊ ኣሰልጣኒ ሚኬል ኣርቴታ ንጋዜጠኛታት ኣብ ዝሃቦ መግለጺ፣ ተጻዋታይ ብዘይምፍራምና ብጣዕሚ ተቖጢዕና ኣለና ኢሉ። ጁዋን ኔቨዝ ዝተፈለየ ኣርማ ገይሩ ክጻወት እዩ። ሊግ ፈረንሳ ኣብ ዝቕጽሉ ጸወታታት ብኣሲስት ነቲ ሊግ ዝመርሕ ዘሎ ተጻዋታይ ኣርማ ከተኣታቱ ምዃኑ ኣፍሊጡ። እዚ ኣብዚ እዋን እዚ ብኣሲስት ነቲ ሊግ ዝመርሕ ዘሎ ተጻዋታይ ኣብ ቅልጽሙ ቶፓ ሹር ዝብል ኣርማ ክለብስ ምዃኑ ይግለጽ። ናይ መጀመርያ ኣርማ ኣካፋሊ ፖርቱጋላዊ ተጻዋታይ ክለብ ፒኤስጂ ጁዋን ኔቨዝ ክለብሶ እዩ። ፖርቱጋላዊ ኣካፋሊ ጆዋን ኔቨዝ ኣብዚ ሊግ ሸውዓተ ኣሲስት ገይሩ ይርከብ። ኣብዚ ክፍለጥ ዘለዎ ሊግ ፈረንሳ ቅድሚ ሕጂ ንብሉጽ ኣመዝጋቢ ሸቶ ናይቲ ሊግ ተመሳሳሊ ፍሉይ ኣርማ ኣዳልዩ ከም ዝነበረ ይፍለጥ። ዲያኑ ፕሪምየር ሊግ ኣብነት እዮም። ፕሪምየር ሊግ እንግሊዝ ዲያኑ እቲ ሊግን ቫርን ጽቡቕ ስራሕ ይሰርሑ ከም ዘለዉ ኢሉ ከም ዝኣምን ይገልጽ። ኣካያዲ ስራሕ ፕሪምየር ሊግ ቶኒ ስኮልስ ዲያኑ እቲ ሊግ ምስ ቫር ዝሰርሕሉ ዘለዉ ኣገባብ ካልኦት ሊጋታት ክስዕብዎ ዝኽእሉ ኣብነት ምዃኑ ገሊጹ። ኣብ ፕሪምየር ሊግ እንግሊዝ ድሕሪ መበል 23 ሰሙን ጸወታ 13 ጌጋታት ቫር ተመዝጊቡ ኣሎ። እቲ ዝተመዝገበ ቁጽሪ ምስ ናይ ዝሓለፈ ዓመት ተመሳሳሊ እዋን ከነጻጽር እንከሎ ብ35 ሚእታዊት ከም ዝነከየ ይንገር። 3-0 ኣብ ሜዳ ሲቲ ግራውንድ ክትጻወት እያ። ሃገራዊት ጋንታ እንግሊዝ 3-0 ኣብ ወርሒ ሰነ ኣንጻር ሃገራዊት ጋንታ ሴኔጋል ምሕዝነታዊ ጸወታ ከተካይድ ዕድመ ከም ዝተገበረላ ተገሊጹ። እቲ ጸወታ ኣብ 3400 ተዓዘብቲ ክሕዝ ዝኽእል ናይ ኖቲንግሃም ፎረስት ስታዲየም ሲቲ ግራውንድ ክካየድ እዩ። ኖቲንግሃም ፎረስት ሲቲ ግራውንድ ድሕሪ 84 ዓመታት ንፈለማ ግዜ ግጥም ሃገራዊት ጋንታ እንግሊዝ ከእንግድ እዩ። ኣብ መንጎ ሰለስተ ኣናብስን ኣናብስ ተራንጋን ዝካየድ ምሕዝነታዊ ጸወታ ንዕለት 10 ሰነ 2025 ክካየድ እዩ። መወዳእታ ቀሪቡ እዩ። ሮናልዶ ፖርቱጋላዊ ሓሙሽተ ግዜ ተዓዋቲ ባሎን ዲኦር ዝኾነ ክርስቲያኖ ሮናልዶ መወዳእታ ናይ ኩዕሶ እግሪ ህይወቱ ከም ዝቐረበ ከም ዝፍለጥ ገሊጹ። ኣብ ታሪክ ኩዕሶ እግሪ ሓደ ካብቶም ብሉጻት ተጻወትቲ ዝኾነ ፖርቱጋላዊ ኮኸብ ክርስቲያኖ ሮናልዶ ትማሊ መበል 40 ዓመት ልደቱ ብዒሉ። ሮናልዶ ብዝሃቦ ርእይቶ መወዳእታ ከም ዝመጽእ እፈልጥ እየ፣ ኣብ ኩዕሶ እግሪ ወጻኢ ኣብ ህይወተይ ሓድሽ ምዕራፍ ክኸውን ኢሉ። ይኹን እምበር ሮናልዶ ኣብዚ እዋን እዚ ጫምኡ ዝሰቕለሉ ናይ መወዳእታ ግዜ ክቕመጥ ከም ዘይደሊ ወሲኹ ገሊጹ። ሮናልዶ ወሲኹ ናብ ስፖርቲንግ ሊዝበን ክምለስ ሓሳብ የብለይን ብምባል ንመጻኢ ኣብ ክለብ ኣልነስር ጫምኡ ንምስቃል መደብ ከም ዘለዎ ሓቢሩ። ስዑዲ ዓረብያዊት ክለብ ኣልነስር ትማሊ ቅድሚ ልምምድ ምስርሖም ዕለተ ልደት ክርስቲያኖ ሮናልዶ ኣኽቢሮም። ማርቲኔሊ ሎም መርመራ ከካይድ እዩ። ኣርሰናል ብራዚላዊ ኣጥቃዓይ ጋብርኤል ማርቲኔሊ ኣብ ናይ ትማሊ ጸወታ ኣንጻር ኒውካስል ዩናይትድ ኣብ ዘካየደቶ ወሳኒ ናይ ካልኣይ እግሪ ጸወታ ማህረምቲ ኣጋጢምዎ። ኣብዚ ክፍለጥ ዝግብኦ እዚ ተጻዋታይ ብሰንኪ መስበርቲ ቅድሚ ዕረፍቲ ብኢታን ዋነር ተተኪኡ ካብ ሜዳ ክወጽእ ከም ዝተገደደ ይፍለጥ። ኣሰልጣኒ ሚኬል ኣርቴታ ድሕሪ ጸወታ ኣብ ዝሃቦ መግለጺ ጋብርኤል ማርቲኔሊ መርመራ ክግበረሉ ምዃኑ ገሊጹ። ተሃሪሙ እዩ፣ ጸወታ ክቕጽል እውን ምቹእነት ኣይተሰምዖን ሚኬል ኣርቴታ ድሕሪ ምባሉ መጠን ናይቲ ማህረምቲ ንምፍላጥ ናይ MRI መርመራ ክገብር እዩ ኢሉ። ናብ ዱባይ ምስ ከድና ክንበራበር ኢና። ሚኬል ኣርቴታ ከቢድ ውድድር እዩ። ኣሰልጣኒ ጋነርስ ሚኬል ኣርቴታ ጋንትኡ ትማሊ ምሸት ኣንጻር ኒውካስል ዘካየደቶ ወሳኒ ናይ ካልኣይ እግሪ ጸወታ 2-0 ድሕሪ ምስዓራ ዘካየዶ ቃለ መሕትት ከምዚ ክብል ተዛሪቡ። ኣብ መጀመርያ ደቂቕ ዘጋጠሙ ብዙሕ ዕድላት ክትጥቀመሉ ከም ዘይከኣልናን ንስዕረት ከም ዘጋለጸናን ብምባል ነቲ ጸወታ ይገልጾ። ኣብ ቀዳማይ እብረ ዝነበረና ዕድላት ክንጥቀመሉ ነይሩና፣ ግን ኣይገበርናዮን ዝበለ ኣርቴታ፣ በዚ ምኽንያት እቲ ጸወታ ናብ ካልእ ኣቕጣጫ ከም ዝወሰዶ ገሊጹ። ድሕሪኡ ብነዊሕ ኩዕሶ ቀዳመይቲ ሸቶ ምስ ተመዝገበና፣ ብስነ ልቦና ወሪድና ነይርና፣ ውጽኢት ክንቅይሮ ንኽእል ኢና ኢልና ሓሲብና ነይርና፣ ግን ኣይተፈጸመን ክብል ኣርቴታ ገሊጹ። ንዋንጫ ካራባኦ ኣዝዩ ከቢድ ውድድር እዩ ክብል ዝገለጾ ኣርቴታ፣ ድሕሪ እቲ ኣብ ለንደን ዝተራእየ ውጽኢት እቲ ኣብ ቅድሜና ዝነበረ ዕማም ከቢድ ምዃኑ ፈሊጥናዮ ነይርና ኢና ኢሉ። ሕጂ ነዚ ረሲዕና ንቕድሚት ክንጥምት ኣለና፣ ናብ ዱባይ ምስ ከድና ክንበራበር፣ ሓይልና ክንመልስን ኢና ኢሉ። ኣርሰናል ኣብ ዝቕጽሉ መዓልታት ናብ ዱባይ ተጓዒዛ ልምምድ ክትገብር ትጽቢት ይግበር። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።